ትምህርቲ ጀሚርና ዘለና ስዞ ዝብል ወይ ድማ ምድሓን ዝብል ትምህርቲ እዩ ብዛዕባ እቲ ትርጉሙ ደጋጊምና ስለ ዝረኣናዮ ብዙሓዊ ክንኣቱን ኢና ዝሓለፈ ሰሙን ዝረኣናዮ ተኺልና ናብቲ ናይ ሎም መዓልቲ ትምህርቲ ክንኣቱ ኢና ቁሩብ ንድሕሪት ተመሊስና ምድሓን ናይ መንፈስ ናይ ነፍሲ ናይ ስጋ ከም ዘሎ ሪኢና ነርና ትዝክርዎ ትኾኑ ኢኹም ምድሓን ናይ ስጋ ድማ ክንደይ ዓይነት ምድሓን ኣሎ ብኸመይ እዩ ስጋና ዝድሕን መዓስን ካብ ምንታይ እዩ ስጋና ዝድሕን ድብል ድማ ሪኢና ክንርኢና ማለት እዩ ዳርዓና እንኮላ ኢና ተቐዳሚት ዝረኣናያ ካብ ሕማም ምድሓን ድብል ሪኢና ነርና እዛ ካልአይቲ ድማ ላስት ዊክ ዝጀመርናያ ድማ ስጋና ካብ ሓጢኣት እውን ክድሕን ኣለዎ ይኽእል እዩ ዝብል ኢየሱስ ክርስቶስ ኣብ መስቀል መይቲልና ድማ ምድሓን ስጋ ብዛዕባ ምድሓን ስጋ ብዙሕ ተዘራሪብና ነርና እታ ሓንቲ ከመይሉ ስጋና ይድሕን ዝብል እዛ ንስሓ ሓውና ከፀልየና ብፀና ሕጂ ልክዕ ንሳ ኩሉ ሳዕ ናይ ነስሓ ሂወት ክህልወና ክኽእል ኣለዎ ከምዞም ካልእ ሃይማኖታት ኣብ ሰሙን ሓንሳ ወይ ቤተክርስትያን ክኸይድ ከለና ወይ ቸርች ክንካፈል ከለና ወይ ፀሎት ክበሃል ከሎ ኣዋህሊልና ብደርዘን ገለመላ ኣይኮና ንስሓና ኣቱ በቃ ልክዕ ሕልናና ቀይሕ መብራህቲ ከብርሃልና ከሎ ክፍለጠና ከሎ ከም ተጋገና ሻዕ ንሻዕ ወጎይታ ምሕረት ግበረለይ ክንብል ኣለና ምክንያቱ ሓጢኣት መርዚ ሱር እንዳሰደደ ዳሕራይ ትኸይዱ ዳሕራይ ከጨንቀኩም ይብለና ኣብራ ሱር ሰዲዱ ዳሕራይ ከጨንቀኩም ለና ዳሕራይ ኣብ ዝገደደ ክስታኪ ኣተወ ብውዒታ ወጎይታ ምሕረት ግበረለይ ብደምካ ኣንጻሕኒ እንዳበልና ሽዑ ንሽዑ በቃ ሽዑ ንሽዑ ወላ ሓጢኣት እናገበርናዮ ከለና እንተ ደኣ ውሽጥና እንተ ደኣ ተወቂሱ ኮይኑ ወጎይታ ኢልና ምሕረት ጠጠው ክነብሎ ክንክእል ኣለና እሱይቲ ትክክለኛ ዕውት ክርስቲያን ዝገብረካ ሓጢኣት ምግባርካ ደይኮነ ንእግዚኣብሔር ዘጉህዮ ሓጢኣት ከም ዝገበርካ ተፈሊጥካ ክነሱ ኢግኖር ክትገብሮ ከለካ ነቲ ቀይሕ መብራህቲ ናይ ሕልናካ ይኹን መንፈስ ቅዱስ ክረትዓካ ከሎ ይኹን እቲ ቃል እግዚኣብሔር ዘሎ ፍልጠትካ ናይ ኣእምሮካ ይኹን ኖ ጌጋዩ እንዳበለካ ከሎ ኢግኖር ብምግባርካ ንሱ ንእግዚኣብሔር ዘጉህዮ ንሱ ዘጉህዮ ስፔሻሊ ድማ ከም ክርስቲያናት ማለት እዩ ምክንያቱ መንፈስ ኣምላኽ እንኮላ ውሽጥና ተቃል ኣምላኽ እንኮላ ስለ ዘለና ሕልናና ድማ ስለ ዘይመተ ማለት እዩ ምክንያቱ ዳግም ተወሊዱ ሕልናና ኣብቲ መንፈስና ስለ ዘሎ ክብርና እግዚኣብሔር ይኹን ስለዚ ኩላና ናይ ንስሓ ሂወት ክንለማመዶ ይግባአና ይባል ናይ ንስሓ ሂወት ናይ ንስሓ ግዜ ይኮን ክዛረብ ደለኹ ናይ ንስሓ ግዜ ከም ክርስቲያን በሺ ናይ ንስሓ ግዜ ክህልወና የብሉን ናይ ንስሓ ግዜ ማለት እኮ በቃ ዋህሊለ ቅድሚ ምድቃሰይ ሙሉእ መዓልቲ ከም ድላይካ ውዒልካ ሒዝካዮ ውዒልካ ውሽጢ እናተወቀስካ ቅድሚ ምድቃሰይ ሸዓ ናይ ፀሎት ግዜ ኢልካ ንዑ ኣዋህሊልካ ምሸት ኖ ቅድሚኡ ዓስባ ሓጢኣትካ ተመፀኸ ፍርዲ ኣምላኽ ተመፀኸ ሰይጣን ድላይ ተተፃወተልካ ምስ ሓጢኣትካ ከለካ ኣረ ጎይታ ተመፀኸ ኣረ ስኻውን ናብ ጎይታ ተኸድካ ስለዚ ሻዕ ንሻዕ ክርስቲያን ናይ ሓጢኣት ናይ ንስሓ ግዜ ዘይኮነ ክህልዎ ደለዎ ከምቲ ካልኦት ሃይማኖታት ማለት እዩ እንታይ ደኣ ናይ ንስሓ ሂወት እዩ ክህልወና ዘለዎ እዚኣ እንተ ደኣ ንገብር ተኮይንና ኩላና ሂወትና ፅፍፍቲ እንዳኾነት እያ ትኸይድ ፅፍፍቲ ከምዛ ንእሽተይ ርስሕ ክትብል ከላ ቀልጢፍካ ተፅርያ ትኾንካ ገዛኻ ይኹን መኪናኻ ይኹን እታ መኪና ኩሉ ሳዕ ፅፍፍትን ፅሪትን እያ ደስ እያ ተብለካ በቃ ኩባያኻ ኩሉ ሳዕ ተፅርዮ ትኾንካ በቃ ኩሉ ሳዕ በቃ ፅሩይ ዋላ ገዛኻ ሃመማውን ኣይገብር ጨናውን ሕማቅ ኣይገብር ሂወትና ድማ ልቅሖሙ ማለት እዩ ደም ኢየሱስ ክርስቶስ ፍሬሽ ኩሉ ሳዕ ከንፃሕና እሙንን ፃድቕን እዩ ብዘይገድስ ማዕርኽ እንደይ እዩ እቲ ዓብ ሓጢኣት እናተወቀስና ክንነብር ናይ እግዚኣብሔር ፍቃድ በፍጹም ኣይኮነን እንዳተኾነና ሰይጣን ድማ ኮናን እንዲ ሰይጣን ድማ ከሳስ እንዲ እናተኸሰስና ክንነብር ናይ እግዚኣብሔር ፍቃድ ኣይኮነን ስለዚ እዚ ስጋና ስጋ ክንብል ከለና መቸም ርዳእኩም እዩ እዚ ስጋ ጥራይ ማለት ኣይኮነ እዚ ስጋ ጥራይ ማለት ነፍስን ኮላይ ማለት እዩ ነፍሲ ኣእምሮ ፍቃድ ስምዒት ሰሚዕኹም ኣለኹም ንሱን ኮላይ ጠቕሊልና ኢና ንዛረብና ምስ ሓጢኣታት ተሓሒዝና ማለት እዩ ብዛዕባ ናይ ስጋ ፈውሲ ክንዛረብ ከለና ብዛዕባ እዚ ስጋ ፈውሲ እዩ ሕጂ ግና ስጋ ካብ ሓጢኣት ይድሕን ክንብል ከለና ምክንያቱ ብነፍሲ እውን ዝግበር ሓጢኣት ስለ ዘሎ ማለት እዩ ብነፍሲ ኣእምሮ ፍቃድ ስምዒት ማለት እዩ ክልቲኡ ተዋሃሂድ እዩ ሓጢኣት ዝገብር ስጋ በይኑ ጥራይሲ ስጋ በይኑ ሓንቲ ኣይገብርኒ ግና ካብቲ ውሽጢ ስጋ ዘሎ ትምኒት ፍትወት ዓለም ፍትወት ትምኒት ዓለም ዘሎ ኩሉ
እዚ ኩሉ ቀልጢፍና እናተነሳሕና ኢና ንፅል ኣብ ክርስትና ጉዕዞ ክርስቲያን እናተጓዓዘ ከሎ ተፈላለየ ነገራት ክጋገ ክእል ብጌጋ ክስሕት ክእል ክወድቕ ክእል ብድፍረት እውን በቃ ሓጢኣት ገብር ክእል ግን ኢሚድየትሊ ወጎይታ ተጋጌ በዲለ ይቕራ ግበረለይ ኢልና ኩሉ ሳዕ ደም የሱስ እንዳፀዋዕና በቃ ኣረ ለባማት ኮይንናሲ ካብ ተሰወረን ሓጢኣት እውን ኣንፅሓኒ በዲሎም ክኾኑ ክእል እኮ ክንብል ክንክል ኣለና እዚ እንታይ ደረድና ኣብ ቅድሚ እግዚኣብሔር ሲ በቃ ንፁሓት ሓምብል ኮይና ብዘይ ሓጢኣት ብዘይ ኣበር ኮይና ክንመላለስ ምድላይና እግዚኣብሔር ዝደሊ ከምዚኣ ንገብር ተኮይና ድማ ኩሉ ሳዕ ማለት እዩ ጎይታ ክመፅእ ከሎ ብዘሎ መንፈስና ነፍስናን ስጋና ብዘይ መንቅብ ክፀንሖ እዩ ማለት እዩ ምክንያቱ እቲ መንቅባት ከይተረፈ ኢና ቀቀልጢፍና ሻወር ንወስድ ቀቀልጢፍና ብደሙ ንሕፀብ ቀቀልጢፍና ንነፅብ ክብረን እግዚኣብሔር ይኹን እቲ እሱ እዩ ከዓ እንዳድሓነና ሓይሊ እንዳሃበና ዝኸይድ ክብረን ኣምላኽ ይኹን ኢየሱስ ክርስቶስ ጎይታ እዩ ስለዚ ምስ ሓጢኣትና ክንነብር ምስ ሓጢኣትና ክንቅኒ ክንውዕል ፍቃድ እግዚኣብሔር ኣይኮነን ነዚ ኮ እዩ ኣብ ኩራኹም ሲ ከማነይሲ ሓየ ትዕረብኩም ምሽ ኢሉ ወላ ትኩራውን ገለ ሰበባ ክገብር እዩ ክሸግት እዩ ምሽጋት ፈይጥኩም ኣለኹም ሰበባ ይገብር ምሽጋት ኣይትበልዑን ኢኻ በቃ ብድሕሪኡ ሕጂ ከምኡ እዩ ሓጢኣት ድማ መርዚ እዩ ፈርመንት ድኸውን እዩ ሓይሉ ውስኽ እዩ ኣልኮሆል እንዳኾነ ይኸይድ በቃ መሊሹ ውሽጥኻ ሽዑ ከሸግረካ እዩ ከሸግረካ እዩ ስለዚ ኩሉ ሳዕ ብውዒታ ከላ ሕልናና ማዓስያ ውዒታ ከዓ መሲልኩም እቲ ጥፉእን ርኽቡን ወዲ ኣብ ሉቃስ 15 ዘሎ ሲ እዚ ኩሉ ሓጢኣት ገብር ከሎ እዚ ገንዘቡ ክብትን ከሎ ምስ ዝተፈላለየ ነገራት ክምንዝር ከሎ ከብል ከሎ ኩሉ በቃ ትክክል ነገር ተኸይድ ኣሎ ኮይኑ ሰሚዕዎ ነይሩ دحرای مس حسماتات قارف كول خمانه سنگادو مسكونو شعو نابلبو تملسه يبلنا convince خوينو نابلبو تملسو immediately واملاخ يلو بقى تنسي نبو يبدل بقى immediately action بقى شعو سوقيمو مالتي بقى بتغوار مالتي شعو نحنا مالك ها immediately نحنسا مسم نتقايقنا خلنا كوشتنا نو تغاغل لها جيجا يبلنا نسب ندحمنا خلنا تليفون يكون بأكل يكون نسب قال نجار شعكو منفس أملاق سلزلنا سبيشالي أظن قد صالي نسأل سبعة مسانا يكون ولا بتفر عليه جن منفسنا ألرت زخون سبعة منفس سنسيتيف نخوني الخير سنسيتيف مالت سنسيتيف انتهي بتقرينيا نقح كتاب عركت نقح نخوني الخير سلزخونه قال كيف نجارات قالوا تاوي يكون أو تاوي زلالي قب دبل صبوت الليخا حماقت الليخا ولا تمرحنا تجزابيرون تروح بيخاو ونات منفس كان نقح سلازغنا نو بزي اي تخيط بتيع كم اندابله بويتا بكا ساين بكا سيجنال بكا مسمع انا قدندي ግን መንፈስና ሞር ስፔሻሊ ብልሳን እንዳጸለና ቃል ምስ መንፈስ አምላክ ተጣበቀ መንፈስና ምስ መንፈስ አምላክ ቃል ተጣበቀ ተኮይኑ ኣብ ሓጢኣት ልምምድ እውን ክንበጽሕ ኣይንኽእልና ግን ሰብ ስለ ዝኾንና ድማ ዋላ ሓጢኣት እንተገበርና ቀልጢፍና ንኽንነሳሕ እቲ መንፈስ ቀልጢፉ ቀይሕ መብራህቲ ይብርሃልና ክብርን እግዚኣብሔር ይኹን ኢየሱስ ክርስቶስ ጎይታ እዩ ስለዚ ናይ ነስሓ ህይወት ክህልወና ኣለዎ ኢልና ነርና ክብርና ኣምላኽ ይኹን ናይ ቅድስና ህይወት ክህልወና ኣለዎ ኢልና መቅዳስ ማለት ምፍላይ እቲ ሓደ ንቅደሰሉ መንገዲ ድማ ቃሉ እዩ ድሕሪኡ ድማ ክንውስን ኣለና ኢልና በቃ ወሰንቲ ክንከውን ኣለና ኖ ንሓጢኣት ኖ እምቢ ክንብል ክንውስን ክንክእል ኣለና እምቢ ክንብል ከም በዓል ዳዊት ከም በዓል መንሽሙ ዮሴፍ ክብል ከም ጢሞቴዎስ ካብ ትምኒት ጉብዝና ህደም ኢልዎ በቃ ዳዊት ግን ኣይሃደመን ኣፍታ ፓላሶ ኮይኑ ሓጢኣት ገይሩ እሱ ጥራኸ ያኽሎ ድማ ንሰብኣውን ቀቲልዎ ስለዚ ድሕና ቀልጢፍና ወሰንቲ ክንኮን ኣለና ነቲ ኖ ዝበሃል ኖ ክንብል ኣለና ክብርና ኣምላኽ እንተሎም መዓልቲ ንሪኣ ድማ መቐፀልታ ናይዚ እንታይ ወትሩ ክብርና ኣምላኽ ይኹን ወትሩ ንኣምላኽ ብምፍራህን ብምርዓድን ምምልላስ ስጋና ሓደ ካብቲ ካብ ሓጢኣት ዝድሕነሉ መንገዲ እንታይ እዩ ወትሩ እያ ትብል ንኣምላኽ ብምፍራህን ብምርዓድን ምምልላስ ኣብዚ ምድሪ እዚ ክንነብር ከለና ኣባ ደፋሮ ኮይና ክንነብር ናይ እግዚኣብሔር ፍቓድ ብፍጹም ኣይኮነን ኣብ ፊልጵ 2 ካብ 12 ክሳብ 13 ከምዚ ይብለና ዳጊማቱም ፍቑራተይ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድሌትን ግብሪ ዝገበርሲ ኣምላኽ እዩ እሞ ከየለኹ ግዳእ እቲ ዝበዝሕ ምሕረት ካለኹ ጥራይ ዘይኮነ ከምቲ ኩሉ ሰዓት ተኣዘዝኩም ብፍርሓትን
برعدن من مدحنكم فتصم بفرحاتن برعدن حدش كيدانيو نأمنتي يصحفو دالله سلازي كابتي أبز مدرزي كنا له زقب عنا نقرات زي امتحان زي انا يزلالي في وطنا يمرك امتحان يكونتن مدحنا سلاز فرحنا سلاز رعدنا بعلنا نفصمو بعلنا نصرحو ايكونن كومي كونا كومي غيرنا ينردايو انتي دا يدبلنا دلو ابتي ጉዕዞ ክርስትናና ክንድሕኖ ዝግባአና ብዙሕ ነጥብታት ኣሎ ክርስቶስ ኢየሱስ ኦልሬዲ ኣብ መስቀል ቀራንዮ ዝኸፈሎ እንታይና እሱ ኣባና ድፍፀም በኸመይ እዩ ይብለና ኣሎ ብዚ ጳውሎስ ማለት እዩ ብፍርሓትን ብራዕድን እዩ ንመን ብምፍራሕ ንሰባት ብምፍራሕ ኣይኮነን ዝብለና ደሎ ንመን ብምፍራሕ ንእግዚኣብሔር ብምፍራሕ በቃ ንኣምላኽ ብምፍራሕ እምበሺ ራዕዲ እውን ወሲኽላ ኣሎ ማለት እዩ ንኽትብድል ሓጢኣት ንኽትገብር سي دفار كتكون يا بالكان انت لا فرح تكون عليك نمني تفرح نأملخ كبرنا أملخ يقول توم مثالي شو مونت 10:53 لنا نجزيابير مفرح جزابير مفرح مالت سمعت هيكونن بقى فرحات قال ما سمعت مش الله خمس اسو يكونن نجزيابير مفرح نخفات مثلا ايو نخفات اندا فتخا وين نخفات كي تصلاخا أنا نجزابير يفرحي تقول تداخونك نجزابير يتفرحني هذا اللي قمالتي نجزابير تدعى تفرحو تداخونك نجزابير تفرحو تخونك نتي كفاءات دبهات نتي حاتيات دبهات نتي عمس دبهات نتي نأملاخ أي خبرني دبهات كله ناخد قبر لك كتسألو عليك مثل عمالات انتاي مثل تاسيد قال حجي بقري خلو بقالي عين بلانين على زيادة بقى مثل عمالت مثلاي نتسألو نجار هيتجورنيها نتسألو نجار جزء يتحلفنيها نتسألو نجار كترخوا خمان هيدلنيها كتريون هيدلنيها نتسألو نعم نتسألو أنا أنت قال لي أبو حدا وتاسي كمي تسألو أنا أنت أهلي فنياترا بحدا إيريا كل ساعة تخدر له وتا فنياترا كسال حمار ديش أنت تغير نسي من قد يخاطغير بتأنقول يتخينها بتأقودنا يتخينها نمنتاي تسألو أنا سلزول لهم على تي نجزابير كتفرح خلها دما لك خمو نتحاتيات نتبدل نتعمز نتي كفوت تقبرو ويدما جيجا دبها النجر نعو تسأل أنا وين تعبيتن تمكحتن كفاء كايدان كينان عفن اسأل عليهم مثالي 10:6 انت لنا بمحرتن بحق سريت أبسا يركب سبون بفرحات እግዚአብሔር ካብ እከይ ይርሕቕ سبون بمنتاي بلنا له كاب بفرحات እግዚአብሔር كاب اكي يرحق بقى كاب اكي ترحقو بمنتايو بفرحات እግዚአብሔር ايو كبرون እግዚአብሔር هون كاب اكي ترحق بمنتايو بفرحات እግዚአብሔር نግዚአብሔር ليت فرح تخونكا ابتي كبابي تاكي زبال وي حطيا دبال اويخا كزمبي تركب اويها خزمبي تركب كبرون እግዚአብሔር هون سلازي انتاي لا تكبر لك እግዚአብሔር تفرح تخونكا عفتو الزوريا نايتي حتيات دبهال او تركب اي تخينها نزي كابتن نيت جوزنا هدم نحاتيات تقاوموا اي بلنا المصحف قدوس نحاتيات اي تقاوموا نخا نحاتيات تهدمن ليخا نديابلوس تقاوموا توعيل الله نديابلوس كنقاوموا لنا حاتيات نزل هل يبزغنا كاو كنرحق راي لنا اغري اوصني بقى كتهدم يدل بحساب كتهدم عليك فيزيكالي كتهدم عليك فيزيكالي كمان كم يوسف قصل اسكي كبرن እግዚአብሔር هون يا حديمو يوسف سي تخدانو اب ايدا حدي كله حديمو مالت مس اي تقاطعن بقى تا نغرت يا خمزي تواصو مس فلطا نت نغر اب ايدا حدي كوسي هاديمو يس قليل هيكون تمهدام تخدان مدرباي بقى بزح كونسيكونس اللو طعمي قتلو يفعلي قتلك كالي كن ولا يموت حتيات غير خابز موت منياتو حتيات مساسبي تزدقس نيرو حدا معلت مركاوي مترفون منياتو دغاغمو بغل ነገር ክወጽ ይخليتي ሰብዓ ማለትي መማት ይክተር حتيات እንዳ ገበርካ ሀብት መውት ጽድቅ غيرካ መማት ይሸካ ኢዮብ አመጽሐፍ ኢዮብ ከምዚሉ አንተ ሳካይዳ አብቅኝ ይغنع እንበር ንሱ ይቅተለኒ ኢሉ በትናይ እግዚአብሔር ጊዜ በትናይ እግዚአብሔር ፈቃድ ኮሙ ይሙት አንተስ أنا أكايدا إن أنا أخذ رأي ينبر
ካብ ምስ ሓጢኣትካ መን እዩ ዋላ ጴጥሮስ እውን እኮ ከም ኢሉ እንዳሰራኩም ሓጢኣት እንዳገበርኩም ካብ ትነብሩ መከራ ካብ ትፀግቡ እንተና ሓጢኣት እንዳገበርኩም መከራ ካብ ትዕገሱ የስ ፅድቂ እንዳገበርኩም እንዳገበርና ክብረን እግዚኣብሔር መቸም እቲ መከራ ፅድቂ ግበር ሓጢኣት ግበር መከራ ኣሎ ናይ ጻድቕ መከራ ብዙሕ ይብለና እግዚአብሔር ግን ካብ ኩሉ የድሕነ እዩ እቲ መከራ ብመከሮ ግን ፅድቂ እንዳገበርካ መከራ ምፅጋብ ሓይሽ ኣብ ዓድና መንባር መከራ እዩ ትናብራ ትገለ ኩሉ ኣማኒ ይብል ዘይኣማኒ ይብል እቲ ናብራ ኩሉ ዳስዋ እዩ ኣማኒ እዩ ዘይኣማኒ ኩሉ ዝስደደሎ ማለት እዩ ግን መከራ ብመከሩ ምእሳር ብምእሳሩ ኣማኒ ኮንካ ክትእሰር ድሓይሽ ወላስ ዓለማዊ ኮንካ ገለ በቃ ተገፊፍካ ዲኻ ወላ ገለ ኮብሊልካ ተባይልካ ዲኻ ገለ ሰሪዑ ተባይልካ ዲኻ ገለ ኣይና ሓይሽ ኣማኒ ኮንካ ብሰንኪ እምነትካ ይሓይሽ ስለዝኾነ እዩ እቲ መከራ እቲ ሞት ወላ እንተመፀ ምፅድቂ እንዳነበርካ ይምፃእ ክብሪ ንስሙ ይኹን ስለዚ ኣሕዋተይ ዮሴፍ ሓዲግላ እቲ ክዳኑ ሃዲሙ ምስ ሓጢኣት ኮምፕሮማይዝ ምግባር ግዜ ምውሳድ ኣይድል ምህዳም ማለት ምህዳሚ ካልእ ቋንቋ የብሉን ክብሪ ንእግዚኣብሔር ስለዚ ብፍርሃትን ራዕድን ትነብር ትኾን ዮሴፍ እኮ ዮሴፍ ሲ መኽሲ ክብሪ ንእግዚኣብሔር ይኹን ዮሴፍ ክሃድም ዝገበሮ ቃል ኣምላኽ ይፈልጥን እዩ መንፈስ እግዚኣብሔር ከምዚ ውሽጥና ማሕደሩ ዝገበሮ ኣይኮነን ካብ ኣሕዋቱ ሕማቕ ነገር ተማሂሩ ኣቦኡ እውን መታለል 4 ኣንስቲ ዝነበረኦ እቲ በኩሪ ሓዉ ምስ ሰብኣይ ኣቦኡ ዝደቀሰ ከምዚ ዓይነት ሰብ ኮይኑ ነይሩ ግን ሓንቲ ነገር ያሒዛቶ እግዚኣብሔር ይርኤኒ ኣሎ እግዚኣብሔር ዝበሃል ኣሎ እግዚኣብሔር ይርኤኒ ኣሎ ኣምላኽ አብርሃም ኣምላኽ ይስሐቅ ኣምላኽ ኣቦይ ይርኤኒ ኣሎ ጌጋ እዩ እዚ ነገር እዚ ሰብኣይ ኣሚንን እንዲ ሕልንኡስ ኣየፍቀደሉ ንሕሉን እዩ ሰሚዕ ድምፂ ኣምላኽ መፂኡ ግደፍ ዮሴፍ ከይድቅስ ምስኣ ገለ ኣይበሎን መልኣኽቲ መፂኦም ገለ ኣይተዛረቦን እንታይ ዳዩ እቲ ውሽጡ ግና ኖ ኣብ ቅድሚ ሰብ ክፉ እዩ ኣብ ቅድሚ እግዚኣብሔር ሓጢኣት እዩ በደል እዩ ዝብል ነዚኣ ሒዙ ዋላ ይሙት ኢሉ ሃዲሙ እግዚኣብሔር ድማ ኣኽቢርዎ ብመጠን ካብ ሓጢኣት ዝሃደምካዮ ክብርካ ይቀላጠፍ ናብቲ ክብርካ ፑሽ ዝገብረካ ንግዜ እኳ ብመከራ ትፀግብ ዘለካ ኮይኑ እንተተሰማዓካ ክብሪ ንኣምላኽ ይኹን ካልኣይ ቆሮንጦስ 7:1 እንታይ ይብለና እምበኣር ከኣቶም ፍቁራተይ እዚ ተስፋ እዚ ካብ ዝህልወና ብፍርሃት ኣምላኽ ቅድስና እናመላእና ብምንታይ ቅድስና ትምልኦ ነገር እዩ ግን ኣኸ ትቅድስና ትምልኦ ትቅድስና ቅዱስ ክትከውን ትቅድስና ኣብቲ ምልኣት ቅድስና ክትበፅሕ እቲ ኣምላኽ ብክርስቶስ ዝቀደሰና ቅድስና ይኮን ክዝብለኩም ኣለዎ እንታይ ዳ ንሕና ኣብዚ ምድሪ እዚ ክንነብር ከለና ብቅድስና ክንመላለስ ኣለና ንዑ እንዳመልኣና ክንመፅእ ንእግዚኣብሔር ክንፈርሕ ኣለና እቲ ንእግዚኣብሔር ምፍራሕና ንሓጢኣትን ንኽፉእን ደበለ ኩሉ ክንፀልኦን ክንርሕቕን ይገብረና ስለዝኾነ ናብ ቅድስና ንቐርብ ኣለና ማለት እዩ ስለዚ ቅድስና እንዳመልኣና ንመፅእ ካብቲ ስጋን መንፈስን ዘረክስ ዘበለ እስክበሉ ዘበለ ኩሉ ርስና ነፅህ ዘበለ ኩሉ ይብለና አይደለም ዘበለ ኩሉ እንታይ ስጋኻ ስጋን መንፈስን እዚ ስጋን መንፈስን ዝብሎ ዘለኹ ስጋ ነዚ ስጋ ነዚ ኢድና ኣብዚ ኢድና ወይ ድማ ነዚ ኣካላትና ጥራይ ኣይኮነን ስጋን መንፈስን ክብል ከሎ ስጋ ነፍስን ኮላ ኣላኡ ማለት እዩ መንፈስ ካለና ስለዚ ሰብ ሰለስተ ነገር ኣለዎ መንፈስ ነፍሲ ስጋ ማለት እዩ ስለዝኾነ ካብቲ ንስጋ ማለት ነፍስናን ኮላይ ማለት እዩ መንፈስን ዘረክስ ዘበለ ኩሉ እንታይ ግበሩ ንርሓቕ ክብርና ኣምላኽ ብምንታይ እዚ ንእግዚኣብሔር ብምፍራሕን ብራዕድን ክንመላለስ ከሎና ኢየሱስ ክርስቶስ ጎይታ ኣብዚ ዘመን እዚ ስፔሻሊ ፍርሓት እግዚአብሔር ዝጠፍኣሉ ፍርሓት እግዚአብሔር ዝጎደለሉ ዘመን ኢና ዘለና ኣብ ቤት ኣምላኽ ፍርሓት እግዚአብሔር ጎዲሉ ኣብ ሰብኣይን ሰበይትን ፍርሓት እግዚአብሔር ጎዲሉ ኣብ ማሓዞት ዘይእምንነት ጎዲሉ ባእሲ ህውከት ብዙሕ ሕማቕ ነገር ኢና ንሰምዕን ንርእን ዘለና ማለት እዩ ወላዲ ምስ ውሉዱ ውሉድ ምስ ወለዲ ብዙሕ ነገር ኢና ኣብ ሕብረተሰብና ናይ ሎሚ ቅድሚ 30 ዓመት ዝነበረ ሕብረተሰብና ንገዛእ ርእሱን ናይ ሕጂ ዘሎ ትውልድን ሕጂ ዘሎ ካይዳን ኩሉ መቸም ብጣዕሚ ፍልልያ ኣለዎ እንታዩ እቲ ዋላ ናቹራሊ ዋላ ኣብ ሕብረተሰብና መቸም ፍርሓት እግዚአብሔር ዝበሃል ካብ ቦታትና ዝወረስናዮ ብባህልን ብልምድን በቲ ሃይማኖታዊ መንገድን ኣሎ ብጣዕሚ ጽቡቕ ንሱም ኮላዩ እንዳጠፈ ድፍረት ኮይኑ ንዕቀት ኮይኑ
ስለዚህ ኾነ እዩ ብልሹና እንዳበዝሐ ምቅትታል እንዳበዝሐ ጥፍኣት እንዳበዝሐ ዝመፅእ ዘሎ ፍርሓት ኣብ ዘለዎ ሕብረተሰብ ንእግዚኣብሔር ዝፈርሕ ሕብረተሰብ ኣብቲ ሃገር ኣብቲ ሕብረተሰብ ወይ ድማ ኣብቲ ዓሌት ዋላ ንበሎ ወይ ኣብቲ ቤተሰብ ንበሎ ወይ ኣብ ውልቀ ሰብ ንበሎ እዚ ሰብ እዚ ምስ ኣምላኽ በቲ ትክክለኛ መንገዲ እዩ ዝኸይድ ዘሎ ምክንያቱ እታ ፍርሓት እግዚኣብሔር ንክፉእ ክፀልእ ጌራቶላ ካብ ክፉእ ድማ ክሃድም ጌራቶላ ስለዚ እቲ ክፉእ ድማ ካበይ ይወፅእ ብለና ኣብ ሳሙኤል ካብቲ ክፉእ ይወፅእ ይብለና ስለዚ ኮነ ርእስኻ ክትዕቅባ እንተ ደኣ ደሊኻ ፍርሓት እግዚኣብሔር ክህልወካ ኣለዎ ነዚ ሓውና ክፀልየና ከሎ መዋል ሓውናሲ ኣብ መዝሙረ ዳዊት 34 ሲ 11 እንታይ እዩ ኢሉ ደቀ ፍርሃት እግዚኣብሔር ክምህረኩም ሲ ንዑ ስምዑኒ ክብሪ ንኣምላኽ ይኹን ፍርሃት እግዚኣብሔር ናይ ሎሚ 4 ዓመት ብዛዕባ ፍርሃት እግዚኣብሔር ዝብል ንኣስታ 3 ወርሒ ርእሱ ዝኻለ ኣርእስቲ ጌርና ተማሂርና ኢና ኣብዚ ዙም ማለት እዩ ክብሪ ንኣምላኹም ፍርሃት እግዚኣብሔር ትመሃሮም ኮላ እዩ ከመይልካ ትፈርሖ ንምንታይ ትፈርሑ እንታይ ረብሓታቶም ምፍራሕ ተደፈሪሕካዮ ኸ ንኣምላኽ እንታይ ኮንሱ ንክትፈርሕ ዝገብረካ ነገራት እንታይ እዩ ማለት ንኣምላኽ ንክትፈርሕ ማለት እዩ ደፋር ንኸይድኮ እዚ ተፈላለየ ኣርእስቲ ኣብ መፅሓፍ ቅዱስ ኣሎ ስለዝኾነ ኣብዚ ደቄ ትብላ ኣሎ እዚ ነዝን ከመይ ጌርካ ጋንንተ ውፅእ ክምህረኩም ኣይኮነን ድብል ዘሎ ከመይ ጌርካ ቤተክርስትያን ሊድ ትገብር ከመይ ጌርካ ወንጌል ትሰብኽ ከመይ ጌርካ ሕሙማት ኢትካ ቤርካ ትፅልየሎም ኣይኮነን ዝብል ዘሎ ኣብዚ እታ ቀንዲ መሰረት ዝኾነት ፍርሓት እግዚኣብሔር ክምህረኩም ሲ ንዑ ስምዑኒ እዩ ዝብል ዘሎ እስኪ ኣብ ኣድቨርት እንዳኣውፁ ኮንፈረንስ ኣሎ ፍርሓት እግዚኣብሔር ዝብል ኣርእስቲ ክንመሃር ኢና ተባሂሉ ፖስተር ተዝጥቃዕ ከምኡ ድማ ሓደ ድማ ብዛዕባ ደሊቨራንስ ብዛዕባ መሕዋይ ሕሙማት ብዛዕባ እሳት ገለመለ ተባሂሉ ሓውን ገለመለን ዓይነት ስእሊ ተገይሩ ተዝጥቃዕ ሰብ ናበይ ይኸይድ ኮይኑ ይስምዓኩም ናበይ ይኸይድ ኮይኑ ይስምዓኩም ናብቲ ሓዊ ዘለዎ ዝብል ክብሪ ንእግዚኣብሔር ይኹን ናብቲ ማይክና ክነጥፎ ኢና ሪኮርድ ስለዝኸውን ዘሎ ፕሊዝ ስለዚ ናብኡ ዝኸይድ ኣስተውዕሉ ክብሪ ንኣምላኽ ይኹን እንታይ ደኣ እዩ ናብቲ ፍርሓት እግዚኣብሔር ግና መሰረት ኩሉ ነገር እዩ እቲ ምግባር እቲ ድማ ዘይምሕዳግ ክብሪ ንእግዚኣብሔር እቲ ምግባር እቲ ድማ ዘይምሕዳግ እቲ እሳት የድልየና ደሊቨራንስ የድልየና ኣጋንንቲ ምንጋፍ ሰብ ምስ ኣጋንንቲ ተኣሲሩ ክነብር ፍቓድ እግዚኣብሔር ስለዘይኮነ ሓዊ እቲና ነቲ ጉባኤ ነቲ ሰብ ከነናግፎ ሕማም ተልዩ ሓዊ ኣለዎ እዚ ንኣምነሉ ኢና ክንገብሮ ድማ ኣለና ክፋል ናይ ወንጌል እዩ ግና ኸ ሓደ ድማ ክንርስዖ ዘይብልና ድማ እንታይ እዩ እቲ ፍርሓት እግዚኣብሔር ዝብል እዩ ተናጊፉ ፍርሓት እግዚኣብሔር ተዛእዘይብል ሕጂ ብዙሓት ኣጋነንቲ ምስ ተናገፉ ተናጊፍኩም ኣለኹም ትብሎም ይናገፉ ከዓ ናይ ብሓቂ ውፅእ ኢሎም ግና ኣብ ሓጢኣት ክወድቁ ይኽእሉ እዮም ኣብቲ ናይ ቀደም ሂወት ክነብሩ ይኽእሉ እዮም ከም ድላዮም ብድፍረት ክነብሩ ይኽእሉ እዮም ተመሊሹ ድሕሪታ ቤት ፀርያን ተኸሲራን ፀንሕ ሞ 7 ዕፅፊ ኮይኑ ድማ ይመፅእ ይብል ኣጋነንቲ ማለት እዩ ስለዚ ከምኡ ምእንቲ ከይትከውን ኣብ ቤተ ክርስቲያን ይኹን ንደቅና ከይተረፈ ልዕሊ ኩሉ ንደቅና በጃኹም ንኣምላኽ ክፈርህዎ ንግበሮም ልዕሊ ኩሉ ንኣምላኽ እንተ ደኣ ትፈርህዎ ኮይኖም ዩኒቨርሲቲ ክኸዱ ከለዉ ናብ ስራሕ ክኸዱ ከለዉ ርእሶም ክኢሎም ሓዳር ገይሮም ክነብሩ ክኸዱ ከለዉ እንታይ እዩ ድሕዞም እታ ንኣምላኽ ምፍራሕ ትብል ንኸይብድሉ ንመፃመድቶም ከይብድሉ ነንስቶም ወይ ንሰጉተን ወይ ድማ ንሰብ ከይብድሉ ወይ ኣብ ሓጢኣት ከይርከቡ እዚ ትፃዕሮ ስለዝኾነ እንታይ ኢና ክንገብር ዘለና እታ ፍርሓት እግዚኣብሔር ትብስ ኣብ ውሽጦምሲ ተሰሪታ ዶ ኣይኮነትን ኣይተሰረተትን ብዙሕ ግዜ ንሕና ስፔሻሊ ኣቦታት ኤርትራውያን እንተኾንና ማለት እዩ ንዕና ንኽፈርሁና ኢና ብዙሕ ግዜ ንገብር ማለት እዩ ብተፈላለየ መንገዲ ግና ኸ ኣብ ክንዲ ንዕና ክፈርሑና ንሕናሲ ኩሉ ሰዓት ምስኦም የለና ትዝነውሕ ሰዓታት ከማንያ ኣብ ቤት ትምህርቲ ኣብ ደገም ንሕልፎ ንኣምላኽ ዝፈርሕዎ እንተኮይኖም ግን ኣብ ቤት ትምህርቲ ድዩ ባዕሎም ክኸዱን ክምለሱ መንገዲ ድዩ ተፈላለያ ወላ ኣብታ መደቀሲኦም ኮይኖም እንታይ የርእዩ እንታይ ይብሉ ኣይንፈልጥን ኢና እንታይ ይሓስቡ ኣይንፈልጥን ኢና ስለዝኾነ ደቄ ፍርሓት እግዚኣብሔር ክምህረኩም ሲ ንዑ ስምዑኒ ሰምዕ ዝደላቶ እቲ ቃል እግዚኣብሔር ዝዝረብ ዘሎ ብመንፈስ እግዚኣብሔር ትስማዕ ክብሪ ንኣምላኽ እቲ ፍርሓት ኣምላኽ ኣብ ውሽጢ ገጥ ኣቢሉ ይሕዞም ሕጂ ሳምንታይ ምስ ደቅናሲ እዝን ኮይኑ ተኢሎምና ሓቃኻ ዲኻ ትክክል ዲኻ ርግፀኛ ዲኻ ተኢልናዮም ጂሰስ ልስኒንግ ይብሉና ጂሰስ ልስኒንግ የሱስ ይሰማዕ ኣሎ ይብሉና ከምኣ ተኢሎም በቃ
ካብ ልቦም ትኽክል ሓቂ ዋላ ትዝነግሩና ደለዉ ማለሲ ሳምታይምስ ገለ ትብል ኢኻ ሳምታይምስ ምሻሎ ግን ጂሰስ ልስኒንግ እንተኢሎም በቃ ኢየሱስ ይሰማዕ ኣሎ እቲ ዝብሎ ኣለኹ ሰሚዕኒ ኣሎ ሓቂ ካብ ልቤ ከምዚ ሓንሳብ ንሕና ንብሎ ኣምላኽ ምስክረይ ናይ ብሓቂ ካብ ልቤ ንብሎ ልክ ከምኡ ማለት እዩ ስለዚ እታ ንኣምላኽ ምፍራሕ ትብል ኣብ ውሽጢ ደቅና ጥራይ ዘይኮነ ኣባና እውን ክንስርታ ክንክል ኣለና ዋላ ከም ገለ ኢሎም ዋላ ተተዓንቀፉ ዋላ ተጠፉ ዋላ ገለ ዓለም ገለ ተብላቶም እታ ፍርሓት እግዚኣብሔር ኣብ ውሽጦም ስለ ዘላ ትገብርዎ ዘለው ጌጋ ምዃኑ ይርድኦም ውሽጦም ንእብሎም ንክምለሱ ግዜ ይወስዱ እዮም ናብ ኣምላኽ ንክምለሱ ግዜ ይወስዱ እዮም ክብሪ ንእግዚኣብሔር ይኹን ኢየሱስ ክርስቶስ ጎይታ እዩ ክብሪ ንኣምላኽ ይኹን ስለዚ ፍርሓት እግዚኣብሔር ክህልወና ይግብኦ እዩ እቲ ካልእ ስጋና ካብ ሓጢኣት ዝናገፎ ንብል ጸሎት እዩ ጸሎት ምስ ጾምን ጸሎትን ኣበርቲዕና ምስ ጎይታ እንዳጣበቕና ክንመፅእ ከለና እቲ ድኹም ክፍሊ ህይወትና እንዳበርትዕ ይመፅእ ምስ ጎይታ ግዜ ክትሓልፍ ከለኻ ጎይታ ንዓኻ ይመስልኒ ንስኻ ኢኻ ንጎይታ እንዳመሰልካ ትመፅእ ዘለኻ ክብሪ ንኣምላኽ ይኹን ጸሎት ማለት ምስ ኣምላኽ ሕብረት ምግባር ማለት እዩ ሞር ምስ እግዚኣብሔር ብተጣበቕና መጠን ድማ ፀጋ እንዳበዝሓልና ይመፅእ ዓቕሚ እንዳረኸብና ንመፅእ ካብቲ ሓይሊ ሓጢኣት ካብቲ ሒዝና ዘሎ ወይ ካብቲ ለሚድናዮ ዘለና ወይ ካብቲ ንገብሮ ዘለና ትብዓት እንዳረኸብና ብርትዕ እንዳረኸብና ንመፅእ በቃ መንፈስ ምስ ስጋ እንታይ ይብለና ኣብ ገላትያ ምዕራፍ 5 መፃርርቲ እዮም እዚኦም ክልተ መፃርርቲ ስለዝኾኑ ንሕና ሞር ናብ ዓለም እንዳቀረብና ምስ ዓለም ግዜ ንሕልፍ ተደኣ ኮይንና እቲ ናይ ዓለም ሓይሊ እቲ ናይ ሰይጣን ሓይሊ ምክንያቱ ብዘላ ዓለም ስበቱ ኩይታት ሒዛ ምህለዋ ንፈልጥ ኢና ብለና ቀዳማይ ዮሃንስ ምዕራፍ 5 ፈቅዲ 19 ምሽዶ በቲ እኩይ ስለዚ ናብ ዓለም ሞር ብድዘዘና ሓይሊ እንዳረኸበ ምስ እቲ ስጋ ምክንያቱ እዚ ስጋና ካብ መሬት እንዲመፅኡ ካብ ሓመድ ምድሪ ገበሮ እንዲብለና ናይ መሬት ነገር ይደስ ዝብሎ ናይ መሬት ነገር ምድራዊ ነገር ይደስ ዝብሎ መንፈስና ድማ ናብ ወሃቢዩ ኸይድ ካብቲ ወሃቢዩ ይመፅኡ ወሃቢዩ ድማ ኣምላኽ እዩ ማለት እዩ ናይ ኣምላኽ ነገር ይባህ ዝብሎ እዞም ክልተ በቃ ኩሉ ሰዕ ኣብ ኩናት እዮም መንፈስናን ስጋናን ኩናት እዩ ጓል መንጎ ድማ ኣላ ምስ ዝሓየለ ትኸይድ መንያ ነፍሲ ጓል መንጎያ ክብሪ ንእግዚኣብሔር ይኹን ስለዚ እዛ ጓል መንጎ ድማ ምስ ዝሓየለያ ምስ ዝሓየለ ከም ዝነፋሒቶ በቃ ኣብቲ ፀሊም ቦታ ተላ ፀሊም ትቕየር ኣብቲ ፃዕዳ ተላ ኣብቲ ፃዕዳ ትቕየር ከምያ ማለት እዩ ስለዝኾነ ንሕና ብፀሎት ምስ ኣምላኽ ምስ ተዋሃቢ መንፈስና እንዳጠበቕና ክንመፅእ ከለና ምስኡ እንዳተፀጋዕና ክንመፅእ ከለና ብፀሎት ማለት እዩ በቃሉ ክብሪ ንእግዚኣብሔር ኦልሬዲ እታ ቃል እግዚኣብሔር ትብል ኣብታ መጀመርያ ነጥቢ ርኢናያ ስለነበርና ከመይ ኢልና ንቅደስ ዝብል ኣብዚ ብዛዕባ ፀሎት ኢና ንዛረብ ዘለና ንሕና ብፆምን ፀሎትን ብልሳን እንዳፀለና ምስ ጎይታ ሕብረት እንዳገበርና ክንመፅእ ከለና ፀጋ እግዚኣብሔር እንዳተኻፈልና ንመፅእ ሓይሊ እግዚኣብሔር እንዳተኻፈልና ንመፅእ እቲ ሓይሊ እግዚኣብሔር ክመፅእ ከሎ መጀመርያ እቲ ህላውነት እግዚኣብሔር ክመፅእ ከሎ መጀመርያ እንታይ ዝገብር መሲልኩም ንሓጢኣትና እዩ ዝረትዓና ምክንያቱ ምስ ሓጢኣትና ጉዳይ የብሉ ደባል ክኸውን ኣይደልን እዩ ሸር ክገብር ኣይደልን እዩ ስለዝኾነ ንዑ ክንስሓሉ እዩ ዝገብረና ንንሳሕ ምስ ተነሳሕና ድማ ሃሌሉያ በቃ ሓይሊ ህበና ብርትዕ ህበና ቅድሚ ሕጂ ኣብና ዝነበረ ክንደይ ተነሲሕና ዝነበረ ንሱ ግን የላቕቐና ኣብና ዝነበረ በቃ ወይ ድማ እንዳደጋገምና ንንሳሕ መሊሽና ኣብኣኻ ንርእስና ንረኽባ ንደግማ ኣብ ሳልስተ ዲ ራብዕቲ ዲ ወይ ኣብ ገለ ሓይሊ ትረክብ ትብዓት ትረክብ ዓቕሚ ትረክብ የላቕቐካ መን እቲ ህላውነት እግዚአብሔር ሕጂ ጸሎት ማለት ናብ ህላውነት እግዚአብሔር ስልካ ልምዲ ኮይንና አይኮንና ልምዲ ኮይንና አይኮንና ጸሎት ማለት ሓውና ከም ብለና ነይሩ ጸሎት ማለት ናይ ሰብ ጸሎት ምስማዕ ማለት አይኮነን ሰሚዕኩም ኣለኩም ነው እስኻግና መንፈስካ ምስ መንፈስ እግዚአብሔር ከም ዝኸውና ኮኔክት ክኸውን ከሎ ማለት እዩ ክብርና ኣምላኽ ይኹን ናብነት ሶኬት ኣላ ናብነት እዚኣ ኸሪአኩም እዚኣ ልቺ ትሪእዋ ኣለኩም እዛ ልቺ ከጥፋየ እዚኣ ልቺ ናይ ኮሞዲኖ ልቺ ትመስል ሶኬት ኣለዋ እታ ሶኬት ኣብቲ መንደቕ ሓይሊ ዋሕዚ ኤሌክትሪክ ዘለዎ ኣብኡ እንተደኣ ኣትያ መወልዕን መጥፍእን ከኣለዋ እንተደኣ ደይተወሊዓ እቲ ዋሕዚ ኤሌክትሪክ ኣምፂኡ ነታ ልቺ ክውላዕ ኣይክእልን እዩ እንተደኣ ፕላግድ ኮይና እንተደኣ ኣብቲ መንደቕ ሶኬት እንተደኣ ኣትያ እሞኻ እንተደኣ ወሊዕናያ ግና እቲ ሓይሊ ኤሌክትሪክ ናፍቲ ልቺ ይመፅእ እሞ እንታይ ገብራ ከምዚኣ ውልዕ የብላ ክብሪ ንእግዚኣብሔር ጠፊኣ ዝነበረት ከምዚኣ ውልዕ የብላ ክብርና ኣምላኽ ይኹን ምክንያቱ እዛ ኣምፑል ወይ ድማ እዛ ልቺ ባልብ ምስቲ ዋሕዚ ኤሌክትሪክ ኮኔክት ጌርካ ኣለኻ መንፈሳዊ ነገር ድማ ልክ ከመይ እዩ ብመዓልቲ ጎይታስ ብመንፈስ ኮንኩ ክብል ከሎ መንፈሱን መንፈስ እግዚኣብሔርን ኮኔክት ኮይኖም
በቃ ይቃተቱለው ይጽልዩለው ምስ አምላኽ ጉጅም ምብላሎ ማለት እዩ ጸሎት እቲ ሐቀኛ እቲ ትክክለኛ ጸሎት አብዛ ደረጃ እዚኣ ክንበጽሕ ክብርና አምላኽ አብዛ ደረጃ እዚኣ ክንበጽሕ እንክላለና ነዚ ንኣእምሮና እንዳጠርነፈ ክጽልዩ ከለኹም ሲሉ ኢየሱስ ክርስቶስ ኪድ ናብ ቤትካ ኺድ ማዕጾኻ ዕጾ ኢልዎ እቲ ብሕቡእ ዝረአቦኻ ብጉድ ክሕሰካ ማዕጾኻ ዕጾ ማለት እኮ ኣእምሮኻ ዕጸዎ ሒሳብካ ዕጸዎ ኣብዚ እንዳጸለና እኮ ኣእምሮኻ እኮ ኣብ ኤርትራ ኣብ ደገ ኣብቲ ስራሕኻ ኣብቲ ገለመለ ኣብቲ ኣገልግሎት ኣብቲ ኣብ 10 ቦታታት እኮ ክከፋፈል ይኽእል እዩ ሽዑ ብልሳን ዋላ ተይልካ በቃ መን ይሞ ክሰምዖ እንታይ ዳ እዚ ኩሉ ጥርነፍ ኣቢልካ ሲንግል ማይንድድ ኮንካ ከምቲ ናይ ኖህ መስኮቱ ናብ ላዕሊ ጥራይ ከፊትዋ ንየማን ፀገም ኣይኮነ ከፊትዎ የማን ፀጋም ተይሉ በዓል ሶዶም ጎሞራን ኣለዉ በቲ በዓል ገለመለ ኣለዉ ኣብቲ ግዜ ትኳ ሶዶም ጎሞራን ኣብቲ ደረጃት ይነበሩን ግን ብዙሕ ካብኡ ደኸፍኡን ግዜ ነይሩ ምክንያቱ ዛስዋይ ብመኣሂ ኣጥፊእዎም ማለት እዩ ብዙሕ ነገራት ኢሉ ኣሎ በዓል ኣዝማዱን ገለመሊኡን ኣለዉ ኣታኸፈተና ባታ ገለማ ዝብሎ ትመኣሂ ኣሎ ክፈርሕ እዩ እቲ ብዙሕ ነገራት ኣሎ ከም ሰበይቱ ለጡን ድሕሪት ክጥምት ትኽእል እዩ ስለዚ ካብዚ ኩሉ ገልጠምጠም ክድሕር እታ መስኮት ሓንትን ናብ ላዕልንያ እግዚኣብሔር ከዓ ዓፂዋ ካብ ዝገርመኩም ስለዚ ንሕና እውን ክንፅሊ ከለና ጸሎት ክበሃል ከሎ ልምዳዊ ጸሎት ባህላዊ ጸሎት እስኪ ጸሎት እስኪ ሕጂ ንጀምር እስከ ንጸሊ ክሳዕ ሰባት ተኻኸቡ ንጸሊ ንሰባት ምትእኽኻብ ኣይኮንካ ትጽልዮ ጸሎት ምስ ኣምላኽ ጥቡቕ ርክብ ክህልወካ ከሎ እቲ ሓይሊ ሓጢኣት እቲ ሓጢኣት ዝበሃል ተለማሚድካ የለካ ንዑ ንክትገድፎም ኮላይ ሓይሊ ትረክብ ስለዚ ጸሎት ኣዝዩ ኣገዳሲዩ ስጋና ብዘይ ሓጢኣት ከይገበረ ወይ ድማ ካብ ሓጢኣት እንዳድሓነ ክነብር ኣብ ሉቃስ 4:14 ኢየሱስ ክርስቶስ ብጾምን ጸሎትን 40 መዓልትን 40 ለይትን ምስ ሓለፈሲ ምስ ወድእ እንታይ ኢለና ኢየሱስ ድማ ብሓይሊ መንፈስ ናብ ገሊላ እንታይ ገበረ ተመልሰ ወርዩኻ ኣብ ኩሉ ጎደቡ ዘሎ ኩሉ ዓድታት ተሰምዐ ብሓይሊ ዝብለና 30 ዓመት ክገብር ከሎ ይኮነን ብሓይሊ ጀሚሩ ዝብለና ክጥመቕ ከሎውን ኣይኮነን ኣብዚኣ እንታይ ጾምን ጸሎትን ምስ ወሰደ እቲ ሓይሊ ተዓጢቑ ኣብ ገለ መንፈሳዊ ነገሩ ኣብ ገለ ሌቭል ሓይሊ ዝምልኦ ሓይሊ በዚሑ ክብሪ ንእግዚኣብሔር ይኹን ነዚ ያዕቆብ 5:16 ሰናኽተን ብበልና እምበዓር ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ ምእንቲ ንሓድሕድኩምን ጸልዩ ጸሎት ጻድቕ ምግብራ ብዙሕ ተስልጥ እያ ጀራ እዩ ምእንቲ ክትፍወስ መጀመርያ ሓጢኣትካ ተኣመን ማለት ተነሳሕ ይብለና ኣሎ እንተ ዳ ንሕድሕድካ ተበዳዲልካ ትኾንካ ሶሪ ብቐዳማይ እዚኣን በዲለኪ እዚኣን ከምዚኣ ገይረ ወይ ድማ ኣብ ቸርች ተኮይኑ ንሽማግለ ተኮይኑ ወይ ድማ ንሰብ ተኮይኑ መሳርሕትካ ተኮይና እዝን ትተኣማመን ማለት እዩ ኣነውን በዲለካ እኮ ተባሂልካ ክልቴኻ ይቕረ ትበሃል ማለት እዩ ምስ ሓጢኣትካ ከለካ ኣይኮን ብድሕሪኡ ንሕድሕድኩም ተጸላለዩ በቃ ጸሎት ንሕድሕድኩምን ጸልዩ እታ ጸሎት ጻድቕ እታ ብድሕሪኣ ምስ ተነስሓኻ ትጸልያ ጸሎት ሓጢኣትካ ምስ ተኣማመንካ ምስ ፀፈፍካ ትጸልያ ጸሎት ብግብራ ብዙሕ እንታይ ክትገብር እያ ተስልጥ እያ ፓወር ኣለዋ ሓይሊ ኣለዋ ብዙሕ ነገር ተስልጥ እያ ምስ ሓጢኣትካ ከለካ ትጽልዮ ጸሎት ግን ኣይስልጥን እዩ ዝብለና ደሎ ተቆራሪኻ ከለካ ውሽጥኻ ትቅድፍድድ ዳቢልካዮ ከለካ ንሰብ እንዳተሓማመኻ ቂምታ ከሎካ ብዙሕ በደላት ገለመለን ገልጠምጠም ገሌና ምስ ገልጠምጠምና ኢና በቃ ኣብቲ ፕሮግራም ንመጽእ ዋላ ኣካናታ ውሽጥና መዓት ከሎ ዝቀበርናዮ ብዙሕ ነገር ከሎ ርኩስ ነገር ከሎ እዚ ጸሎት ጻድቕ ብግብራ ብዙሕ ተስልጥ እያ ትብል ኣሽኳይ ብዙሕ ሓንቲ ነገር ከማን ክትስልጥ ኣይትኽእልን እያ ሰማያት ካልኩት ይድብል ስለዚ እቲ ምጽላይና ብመንፈስ ኮይና ጸጋ እንዳተቀበልና ክንጽሊ ከለና እግዚአብሔር ድማ ሓይሉ የብዝሓልና ክብርን እግዚአብሔር ናይ መወዳእታ ርእሲ ክንርኢና ኣብዚኣ ሰለስተ ደረጃታት ሓጢኣት ኣብ ሰብ ሰለስተ ዓይነት ኣሎ ማለት እዩ ሓደ ንስጋኻ ዘይመልከካ ሓጢኣት ኣሎ ንስጋኻ ዘይመልከካ በቃ ከም ገሌልካ ትጋገር ሓንሳ ሓጢኣት ትገብር ወይ ድማ ከም ገለ ትንሳሕ ድሕሪኡ ግን እቲ ነገር እቲ ኣብ ሂወትካ ዋላ ሓንቲ ጽልዋ ይምጽን እዩ ወይ ደጋጊምካ ንክትገብሮ ኣይገብረካን እዩ ተጋጊኻ ዲኻ ብድፍረት ዲኻ ጌርካ የልካ ማለት እዩ እዚ ዓይነት ሓጢኣት ኣሎ እዞም ክንገብሮ የብልና ኣለና ማለት ኣይኮነን እታ ካልአይቲ ድማ እንታይ ንስጋኻን ነፍስኻን ኣብ ምምላኹ ዝበፅሐ ሓጢኣት
ناي ولفي ويدما لماد ويدما مفتاو نتحاتيات ناي مفتاو درجة زبزح حاتيات تنصح كتقرفو تدلي قناخ السداخان نفسخان لميدوون فتيوون أب توسن اوان دما تقبرو بقى تنصح بقى عدلين خا جيجا مخانو تأمني خا تقبري خا مخنياتو نفسخا دليات تولا نفسخا فتيات تولا سداخا فتيوون لميدوون إذا عينتون قالو تسرعي لهم دو نزون كنصح قالو قالونا كبرنا أملاك يقول أبينا درجاينا نقل عينة حاتيات رأسنا زلا افتقدامي تدا افتقالي تدا سالسيتون كلمة عينا سلزي افتقال كاليتين تدا هالينا كوينا الزينا ريد فلاج الزينا كنت انقاون كنفرحنا لنا نبقى لسعبين كيكيد ويدما نابزا سالسيتي درجة كين بتصح مالتي تا سالسيتي درجة تا حيلت مالتيو حاتيات مالتيو بفلات يخون بزي فلات إنا فتخايو يخون كيف تخايو ويدما الناس خايو بتدقاقام اتقبرو حاتيات نسيطان تردي كان كي تردع كان وقعوي فعاده كايو سلا زلخا نايتي اتقبرو زلخا عينة حاتيات آغاننتي آب سيغاخا يأتوكا ويدما تسعنا يمسالكا آبزي درجة أنت بسيحا نسحات راي زي كوانا زدليكا من نقاف كان مأسرتي اتي حاتياتون مالت نايتي وطرو اتقبرو زلخا حاتيات يدليكا إيو أبتي زحيلة مدحان ناي حاتيات درجة بسيحا اللخا مالت إيو كورن نجزي عبير فوق يسوس كريستوس قويتاي السعود تقداميتي انتاي نايلنا بقى هم قال لك تقاقا ويدما انداخلت كاون تقبر حاتيات علو وقويتا عنتو إيس خمزي أيلا وي كمزي أجيري الكات تنسحو موفون تقبر أي دقونيها أي تذكرونيها أي شقركاني نعوون كومو تقبر مالتي تخاليت قن انتا تخاليت كابا حيل تبالتيا تقبرو تنسح كيكا كوي قلمة تبلمش تحريكا قبرو من سكا بقى تفتن مالتيو تفتن بقى نو تبل كم قال لك تقبرو خان رسخا وخا ترخوا مالتي حاوسو ولف عين الدخن بلو لمد دخن بلو بقى تنسح خا تاغويت انس كابزس تاي بقى وي انا مقدور يلو اي ما رومي معرف شو انت كابزي دخمس كابزي نجرزس ما يدو حناني بقى تقول بقى جيجا خا مخان كنت فلت الله مغنيات قال املاح لك منفس املاح لك تنسحي خا توسن سمون دي خا سالست دي خا وي حدا معلتي دي خا وي ورح دي خا مالش كا خا رسخا خا او خا ترخوا مالتي حجي ابتي كم زي درجه بتي خلها ابزون كنسحن على كسع الدم تقالسو ويز بلنا كورن اغزابير بقدامي سلازرعنا يوم بزحو ياتني كسع الدم توصنا لك صلك يكون كرسنا بقى انا تنسحي جنا يكالكون دو قالدو بقى املا حدا مع الصقاب زحليل كاتغدفو نغرات ايكونن كسع الدم بقى نو كهاد مودل لك هتعدم كتغورز قباك كله تقبر عليك كورن اغزابير اتا سالسيتي درجه جنا تسال سيت درجة جنا زانا أبزا درجة زيادة بس إحنا جنا الزينة نرسنا لو أملاك كنوفن كلالنا كنصح لنا دو هو رديت بفلتات كنمهر لنا تفلتاتون كلا الناس لازخل دقل قلونا سبات ويدما أب بقى صبوق ناي صلوت منفس أب كم زعينة دليفرانس مالت ناي من نقاف صلوت أبزلو بوتا كيناون وياقل قلتي ون كسليلنا كدقفونا بصلوت كنقبر كنكل علونا منياتو حيل أغاننتي تسعونا أغاننتي مكون لعلوه صلك أكشن تراي كون انت حاتيات صلك هتقبرو ويدما سخا كم بلس لتداقخا غلط راي كون حيل እግዚአብሔር መጽው ነቲ ንዕኡ ንክትገብር ዝድርኸካ ስጋኻ ኮይነ ድዩ ኣብ ነፍስኻ ኮይነ ድዩ ዝድርኸካ ዘሎ ንዕኡን ኪክ ኣውት ክትገብሮ ትክእል ኣለካ ክትቡንቅሶ ክትክእል ኣለካ ክብረን እግዚኣብሔር ይኹን ምክንያቱ እቲ ሓይሊ እግዚኣብሔር ካብቲ ስብሒ ዝተላዕለስ ኣርዑት ክስበር ይብለና ካበይ ካብቲ ስብሒ ማለት ካብቲ ቅብኣት ዝተላዕለ በዚ ነገር እዚ ቅብኣት ዘለዎም ሰባት ኣብ ኣቶም እንተዳ መፂኻ ካብዚ ነገር ዘናግፉኻ ልክዕ ምስ ተፀልየልካ ዋው ወላ ክትገብሮ ደሊኻ ሲ ኣብየካ ትፀልኦ كبرنا أملاك مزعبا زي سنة قرب كتب لنا كبرنا أملاك كبرنا أملاك ونيس كريستوس كويتاي آمين مصحف قدوس حتيات كابت زمصو أتي حدا تصلوا ياو ما أثرتي كبرنا أملاك هون دموز حتيات سي موتي بالقال أملاك Yes. مش تو أصبح حتيات سي موتي the weights of sin is dead منفساو ديس سقاو ديس financial days مالت موت مالت مفلاي كايدو دما بزعن قويتا تزيت قبل كون ابناي زل العالم طفات ايترنال زخونه جاجمنتون يمص مالتي كبرنا املاخون
حتى حتيات دما بكريستوس زي مؤمن ويكا خمس حج براكتيكال زبون حتيات نمهارو زلنا እግዚአብሔር ይባረክ ሰከንድ ድማ ካብ ምስ እግዚአብሔር ሳፓሬትስ ገበረካ እጂ ሓጢአትኩም ደይኮነን ፈሪኩም ኢሉ እታ ሳልሰይቲ ኣብ ቦንዴጅ ዝድርቤካ ኣብ ማእሰርቲ ዝድርቤካ ክብሪ ንኣምላኽ ይኹን ኢየሱስ ክርስቶስ ክዛረብ ከሎ ሕፍ ነውርን ማእሰርትን እዩ ዘምፅእ እቲ ሓጢአት ኣብ ምሳሌ ሸም እዩ ዘምፅእ ይብሉ ኣብ ዮሃንስ ወንጌል ምዕራፍ 3 ቁፅሪ 7 ኻ ኖ ሶሪ ምዕራፍ 8 ቁፅሪ 34 everyone who sin is a slave of sin. بتقرينيا يا شمونتا 34 everyone who sins is a slave of sin. ዮሐንስ ወንጌል ምዕራፍ 8 34 يا يسوس ملسا بحقي እብለኩም ኣለኹ ሓጢአት ዝገብር ዘበለ ንሱ ባርያ ሓጢአት እዩ አሰት ሓጢአት ባርነት ይዘምጽእ ኣብ ባርነት ይዝደርቤካ ሕጂ ተቀዳ ካልአይትን ሳልሳይትን ክንመሃራት ጸናሕና ናብ ሌቭል ኦፍ ቦንዴጅ ከይዱሎ ናብ ባርነት ከይዱሎ ናብ ማእሰርቲ ከይዱሎ ሕጂ ልምድ ኮይኑ ድዩ እንተ ኣብ ሰምዒት ድዩ እንተ ኣብ ፕራክቲካል ነገራት ድዩ እቲ ኣብ ተግባራዊ ነገራት ድዩ ብዝኾነ ይኹን እግዚአብሔር ብዘይ ይኽበር ካብ ኣምላኽ ብዝፈሊ ካብ ሕብረትካ ምስ እግዚአብሔር ዲስኮኔክት ብዝገብር መልክዑ ገይሩ ግን ናብ ማእሰርቲ ከይዱሎ ሕጂ ዝሌብሉ በቃ ናብ ባርነት ሕጂ ካብዚ ድማ ዘላቃካ መን ጎይታ ይክብርና ኣምላኽ ይኹን ኣሜን መውፅ የሎን ማለት ኣይኮነን ግን ነዚ ዲስኮምፈርት ክንከልኦለና ንሕና ማለሲ ተመችዎ እቲ ሓጢአት እቲ ማእሰርቲስ ዓባናሲ ተመችዎ ክነብር ክንገብሮ ክንክእል የብልና ክብርና ኣምላኽ ይኹን ነንሕድኩም ተናዘዙ ይብል ቃል ኣምላኽ ኣሜን ተጸላለዩ ይብል ቃል እግዚአብሔር ሓጢአትና ክንስሓልና እዚ ሕጂ ኣይ ትንስሓን ኢኻ ማለት ኣይኮነን መብዛሕትኡ ሰብ ኣብ ኣዲክሽን ከምዚ ዓይነት ነገር ዘሎ ንስሓ ይንስሑን ማለት ኣይኮነን ይንስሖም ውሽጦም እዩ ዝብል ገሊኦም ውሽጦም እዩ በቃ ኣይደልይዎን እዮም ኣይደልዮን ከምዚ ዓይነት ህይወት ኣይደልን እዮም ይብሉኻ ዋላ ምስ መንእሰያት ግዜ ክትሕልፍ ከለኻ ምስ ዓበይቲ ግን ናብ ቦንዴጅነት ናብ ማእሰርትነት ተቐይሩ ይበል ክንርዳእ ክንክል ኣለና ክንርዳእሎም ክንክል ኣለና ክብርና ኣምላኽ ሕጂ ነዚኦም እንታይ እዩ ዘድልዮም ንስኻኮ ሓጢአተኛ ኢኻ ኢልካ ክትጭብጭቦም ዘይኮነ ካብኡ ከተውፅኦም ክትክል ኣለካ ብምንታይ ብቃልን ብጸሎትን ክብርና ኣምላኽ ይኹን ከምቲ ክንመሃሩ ፀናዕና ቃል እግዚአብሔር ተነግሮ ዝርድኦም ተኮይኑ ዝፈልጥዎ ተኮይኖም ድማ ከመይ ገይሮም ድማ ንውሽጦም ሪጀክት ክገብርዎ ብጸሎት ድማ ቀንዲ the most powerful is በቃ ካብዚ ባርነት ዘላቀካ ክርስቶስ እዩ ክብርና ኣምላኽ ይኹን ኢየሱስ ይሕዋተይ ኣብቲ መንፈስ ኣምላኽ ዘለዎስ ኣብኡ እንታይ ኣሎ ይብለና ሓርነት ካብ ምንታይ ሓጢአት ከም ኣብ ባርነት ከም ዝድርቢ ብዙሕ ግዜ ኣይንገርን እቲ ሓደ ባርነት ካብዚ ዓይነት ማእሰርቲ እቲ መንፈስ ኣምላኽ ዘድሕነካ ኣብቲ መንፈስ ኣምላኽ ዘለዎ ሓርነት ዘውፅኣካ ካብ ከምዚ ዓይነት ማእሰርቲ ሰብ ግልግል ልብል ምሽ ኦፍ ቴንክ ዩ ጎይታ በቃ ካብዚ ነገር ጎይታ ገላጊሉኒ ማእሰርቲ ነይሩ ፈቱ ይኮነን ሰብ መንእሰያት ፈትዮም ኣይኮኑ ኣይ ናይዚ ዘበን ቆልዑት ዓበይቲ ፈትዮ ኣይኮነን ሰብ ኣብ ከምዚ ዓይነት ዝወድቕ ግን ጎይታ ዝመፀ ግን ካብ ከምዚ ዓይነት ባርነት እንታይ ክገብር እዩ ክገላገል እዩ ክብርና ኣምላኽ ይኹን ስለዚ ናብ ባርነት ገፁ ዝኸደ ወይ ከዓ ስሌቭ ዝገበረና ባርያ ሓጢአት ዝገበረና እምቢ እንዳበልካ እንዳፀለኻ ደጋጊምካ ኣብኡ ርስኻ ከይተረዳእካ ዱ ተረዲእካ ኩሉ ኣንፈታት ክፍትፍት እንዳበለስ ኣብኡ ይዘእትወካ ኣብ ከምዚ ዓይነት ተሊና ነዚ ሲሪየስ ክንከውን ኣለና ክብርና ኣምላኽ ይኹን ኣብ ሲሪየስ ነገር በቃ ኣብ ሲሪየስ ጸሎት ኣብ ሲሪየስ ጾም ጸሎት ኣብ ሲሪየስ ዝጸልየሉ ከምቲ ዓንተይ ክበሃልና ዝጸንሐ ኣሎ በቃ እቲ ሌቭል ኦፍ እቲ ናትካ ጸሎት ዝለማመዱ መናፍስቱን ኣሎ ኣሕዋተይ ዓቕምኻ ጸሎትካ ይለማመዱ እቲ ናትካ ቅብኣት እቲ ናትካ ደረጃ ንዑ ተጻዊሮም ዝነብሩ ኣለዉ በቃ ንዑሲ ኢነፍ ይንዓቶም ኣይቃፅሎምን ንቑሩ በቃ ቁርብ ዘሰቂዮም በቃ ቁርብ ጸሊኻ ክትሓድጎ ኢኻ ንዓቶም ዲስኮምፈርት ኣይከሉ ኢስ ኦኬ ኣይ ካን ሊቭ ይብሉ እዮም ክትፃወርዎ ዘይክእሉ ሌቭል ድማ ይፅመምዎ ክትፅመምዎ ዘይክእሉ ድማ ሌቭል ኣሉ ኣብቲ ክትፅመምዎ ዘይክእሉ ሌቭል ክንበፅሕ ክንክል ኣለና ክብርና ኣምላኽ ይኹን ኢንዲቪጁዋሊ ብግልና ክንበፅሕ ተዘይክኢልና ኣብ ከምዚ ከብፅዑና ኣብ ዝኽእሉ በቃ ቅዱሳን ኣገልገልቲ ክንከይድ ክንክል ኣለና ክብርና ኣምላኽ ኣብዚኣ ክትቅፅል እያ ኣኺ ክልተ ፖይንት እየን
نحنا كنقورو زقبعنا كنصلي لنا ناب قويتا أزينا نطبق لنا تخاليت دما ناب كمزيوم عين كناقفونا الزخولو سباتون هلب خندلي علونا مسحاتنا أي نمبر قصلي by the way help مدلاي جيجا يكون الأملاخوي عجز مدلاي الأملاخوي بروخات الأملاخوي زي مدلاي جيجا أتي ناي تسألوت مراحب يتسألوت مراحزي تسألوت نقولوا كتساع أي كألن بك that's not his level he's a pastor man كنت الله يكوي he's pastor هو قال قالي نايت أوانتي أسكم بقى leader pastor نقول pastor ولا بزن أوانز yeah قالوا يا جن exactly قال نعوس أتي أنا قررت أسكبيدات ولا درجة يكونتن إذا سوق هو أيكونن مالته أيكونه إذا سوق صاوعيت يقولون مالته أيكونه قلنا من مسيح نبي يسوع كبرنا عمل أخو نبي يسوع تعمون كم أصل الزغونة درجو أبغى تامس مسكون كنا وصوا جميلهم بك وهل كم يتعلن أجو هاي تفرح له أقول تردي له أجو هاي تفرح كبرنا عمل سلزي help seek مقبر وأنس أنتم حواتي كم زغورا له أب كمزي إلك أب تغكلين ترايهون أب ليفلو زلو تغكلين السبت أب تغكلين نخمز عينة potential صاوعي تسقى زلوهم يخونن بر knowledge understanding كله بقى بقعد زلوهم يخونن بر تغكل إيو كبرنا عمل خون تغكل إيو حواريات أنا بتعمي زقرباني بتعمي تدنق النقل إتا من يشما تا كدان صفدي زولا ليديا يكونت انتا قول مسمتت ستاز متت شما دورقاس thank you دورقاس مسمتت أبو سينيروم قدوسان نيروم هاريات نيروم why didn't they pray نمنتاي ساتون بعلاتهم زي يسألوا لا نمنتاي سي أبيلو بيتروس يلوم نبيتروس أسوي عمو بالكلام لا نبيتروس أسوي عمو سي السودان معناتهم زبخي زنبرو نخالوت كل وصو إلوس ندوركاس ريسا حيزو تسأليو تاسيا انكيلوا it's different grace is different we have to accept this anointing is different عواتي إزي كلنا the seminar إلكا دم تبرونا it's practical نقدر يفعلوه ولا كم نبل نحنا أبت practical أبايتا دي تبال بتقرنيا جنا different reality أبت reality is different so سفر كم تقبر أب كم زي عينة level زبط السبات كم زي عينة بقى تخكلينيا تسقى anointing كبعات potential زلوا سبات إجزابه أب بوتو غيرون كبرنا أملاخو كي جبر إجزابه سألوا نهزبو فنوا يبلا غيرون له قالوا بقى أو خيرنا أنت إخن قبر كنا كابزي بارنا نك كندهنا على simple is got مكو simple سخونة addiction بقى أب كتركل نجار مسكركا لا أخيد كتصوروا يكلني بقى ناي زيابة إسعت كتصوروا يكلني نعايز غبدك تا ليفل كاسس لزغونت بقى على غصب بقى زنجرز when right anointing when the right fire comes bam يا باخ الأخي نابن نسي عينها حميم كاسي عينها حميم كا ويافنشها حميم كاس نابنا يسن دنتيست تغيدها كلتيهم دكاتريم أتي نعين سبيشاليست الله أتي ناي دنتيست ناي سن الله تحدها ناي لب الله تحدها ناي قل الله أجي بس نقدر زي دليفرانس أبزد يلو كفلي وقت أنت حلها بس نقدر زي قوات دخانو فت أدلهم ردي أدلهم بقبري مالك ناقوم كتكيد علىك كابوم دما تسأجع تناتهم تسأجع تقبعت تخافى تخون سألهم ده تخافى تخون تزي كوينو بعد كستو فلوت آتيهم كستو فلوتي ندابلكا بشون فلوتي خيط خونكا اتهم تفليتهم دلو سبع بخمين تفليتهم دلو بتا تفلت وام كابعتهم تسأجع تخافى تخون تجي بشون فلوتيو بشون شمو قنونيو بشم كمزنديو إلنا ديكون ناسي بتخكل عنا ناب النسي كونسلينج ناب النت مخري تدلي بمخري كجلجل زي كالسب جن بخالص أقعد أجلجل سب جن كله خلي سلازي نامن تخيد كتفلت كتكل علك
ክብርን እግዚአብሔር very true very true we have to ትክክለኛ ዝኾነ ሲ ክርዳእና ኣለዎ ክንጽልለና እግዚአብሔር ድማ እቲ ፍሩት ከርኤና እኮ እቲ ፍሩት እንዳረኣናዮ ኢና ንመጽእ እቲ ፍረ እንዳረኣኻዮ ክትመጽእ ከለኻ እሱ ንባዕሉ እንታይ እዩ ኤግዛምፕል እዩ ክብርና ኣምላኽ ኹን ስለዚ ኣብ ከምዚ ዓይነት ነገር ኣሊና ሰፈር ክንገብር ወይ ከዓ ክንስቀል በይንና ናይ እግዚአብሔር ፍቃድ ኣይኮነን ክብርና ኣምላኽ ኹን ብዙሕ ግዜ ሕጂ ለይቲ ኣይዘረበሉን እዩ እዚኣ ክብል ድማ ገገሌና ድማ ባላንስ ኩሉ ሰብ ሓደ እዩ ኩሉ ሰብ ሓደ ኢልካ ከምዚ ናይ ግሩፕ ዓይነት ብሓፈሹ ሰቂሉ ሰብ በቃ ሰቂሉ ይኺድ ጸሊ ርስኻ እንታይ ኣድሊካ ናብ ካልእ ኣይትስምዕዎም ከም ዝብልኩም ኣሕዋተይ ክሰብ ኣየድልየካን ባዕልኻ ጸሊ ከም ዝበሃል የሉ ናብ ቃል ኣምላኽ ባዕልኻ ጸሊኻ ክትገብሮ ዘይትኽእሉ ነገራት ኣሎ በቃ ሓገዝ ትደሊኻ ኣብቲ ሌቭል ግን ኣብቲ ሰብ ግን ትምርኮዝ ኢኻ ማለት ኣይኮነን ኣብቲ ሰብ ክትውከል ናይ እግዚአብሔር ፍቃድ ኣይኮነን ነቲ ጸጋ ክንጥቀመሉ ናይ እግዚአብሔር ፍቃድ እዩ እቲ ኣባይ ዘሎ ጸጋ ንዓኻትኩም እዩ እቲ ኣባና ዘሎ ጸጋ ንዓኻትኩም እቲ ኣባኻትኩም ዘሎ ጸጋ ድማ ንዓና እዩ ጸጋ ክንጥቀመሉ ናይ እግዚአብሔር ፍቃድ እዩ ክብርና ኣምላኽ ኹን ኣይ ብሊቭ ብጸጋ ብጣዕሚ ኢና ንኣምን እግዚአብሔር ንሰባት ኣሳይን ገይሩ የተስዩ ግን ኣብቲ ሰብ ትምርኮዝ ኢኻ ማለት ኣይኮነን እግዚአብሔር ግና ብዝተፈላለየ ግዜ ይረድኣካን ይሕግዘካን ብኦም ገይሩ የተሳኣካን ክብርን እግዚአብሔር ይኹን ኢየሱስ ክርስቶስ ጎይታ እዩ ስለ ኣብነት ለይቲ ዝተፈላለዩ ማእሰርቲ ትስቀዩ ሰባት ክትዛረብሉ ዘይትኽእሉ ሴክሹዋሊ ክኸውን ይኽእል ጓል ንጓል ከምዚ ናይ ሆሞሴክሹዋል ናይ ሌዝቢያን ናይ ጌይ ዓይነት ነገር ዘይትደልይዎ አይደልይዎን እዮም ኖቦዲ ነዚ ዝደሊ ሰብ የሎን ኖቦዲ ኩሉ ሰብ ካብዚ ብኤክስፔሪንስ ካብቲ ሰማዕኹ ኣነ ብዙሓት ደቂ ኣንስትዮ ምስ ተሰኣስ ስቃየን በቃ ብጣዕሚ እየን ዝሓርቃ ብጣዕሚ እየን ዝጉያ ወዲ ሆነ ደቂ ተባዕትዮ ብጣዕሚ እዮም ዳውን ዝኾኑ እዋይ በቃ ይብሉ እዛ እጅዚ ኢሳ ቦንዴጅ ማእሰርቲ እዩ ነዚ ሕጂ ክንፈርድ ዘይኮንና ዘለና ክንጽሊ ኢና ዘለና ሶም ድማ ስኢልኩም ንማን ብላይ ዘን ደቂ ኣንስትዮ ደቂ ተባዕትዮ ኣገልገልቲ እንዳበልክን ስቂልክን ውሽጥክን ካፊትክን ትዛረባ ስቶፕ ኢት ኣዋልድ ብዙሕ ደቂ ኣንስትዮ ኣለና ተገልገላ ብደቂ ኣንስትዮ ብደቂ ኣንስትዮ ክትግልገል is the best እሱ ኣሕዋተይ ክብርና ኣምላኽ ይኹን የሎን ዝበሃል ነገር የሎን ኣሎ ማልቲፕል ብዙሕ ኣሎ እግዚአብሔር ሂቡና ይሰብ ቶም ደቂ ተባዕትዮ ድማ ከምኡ ማለት እዩ ካብ ከምዚ ሕጂ ውሽጥኻ ሰፈር ካብ ትገብር ገገሊዩ ናብ ስፒሪቹዋል ሃዝባንድነቱን ይቕየር እዩ ሓንቲ ጎልዓሲ ጎይታ ቀቢልና ያ ቅድሚ ሕጂ ክንደይ ገይሩ ሕጂ ጎይታ ምስ ተቐበለት ክትናገፍ ሽዑ ኣጋንንት ማኒፌስት ገይሩ ክትናገፍ ጀሚራ ኣብ ገዛና እዩ ክትናገፍ ምስ ጀመረት ኣነ መስተፋቅር ገይረ ሒዘየ ሰበይታ ኢሉ እቲ ኣጋንንት በቃ ይፍኑን ኢሉ ጸሊና እቶም ካልኦት ግና ስለዝነበሩ ነብሳት ግዜ ብጣዕሚ ስለዝመሰየ ያው ናብ እምሮ ኣመሊስናያ ከይዳ ምሸት ክትመጽእ ጌርናያ ታቆል ዓዳ ብጣዕሚ ጎይታ ይባረካ ምእዝዝቲ በቃ ኣነስ ክገላገል ኣለን ምሸት ንሕና ቆልዑት ነደቅስ ሳበይና ትመጽእ ምሸት ኩል ግዜ በዓልታዊ ሳምቲንግ ካብ ገለ ነገር ትናገፍ ኣብ መጨረሻ ፅሪ ኢላ ዛቆልዓ በቃ ጉሕፍ ኢሉ ቆፅዩ በቃ ዝበልዓቶ ሰተይቶ ብምቅባእ ብገለ ክንደይ ወሲዱ ሕጂ ብትክክል ከይጋገን ነዊሕ መዓልቲ ግን ወሲዱ ቃል ኣምላኽ ምስ ሰባት ትመሃር በይና ትመሃር እቲ ሽዑ ዝፍክሮ ዝነበረ ኣጋንንቲ ኣይክትምርዓውን እያ እዩ never ever ኣይክትምርዓውን እያ ንሕናኻ ለቐቃ ክትምርዓው እያ ጌስዋት ሕጂ ታውላ ተመርዓ ከመይ ዝኣምሰለ ኢትዮጵያ ተሃባ ከመይ ዝኣምሰለ ኤርትራዊ ተመርዓ ኣደ ክልተ ቆልዑት ኮርያ በቃ ሸና እንዳበለት praise God ኣምላኽ ኩርዓታ ኮይኑ እቲ ኣይትምርዓውን ዝበላስ ሕጂሳ ግን ኣብ ዲፈረንት ሌቭል ኣላ ምንጋፍ is real ሓቂ ትክክል ይሕዋቲ ሓንጊጥካዮ ካብ ትነብር ንዓመታት እቲ ዘሰቀካ ኣብ ማእሰርቲ ኣቲካ ዘሎ ኩሉ ኣጋንንትታት ቦንዴጃት እንዳይ ንዑ ካብ ህይወትካ ነቂልካ ባሕርነት ክትነብር ይበልስ ኢየሱስ ክርስቶስ ጎይታ እዩ አሜን yes ክብርና ኣምላኽ ይኹን አሜን ስለዚ እቲ ሳልሳይ ሌቭል ናይቲ ሓጢያት ኣብዚ ደረጃ ክሳዕ ዝበፅሕ
كنفقدلو يبلنا نزينا كل ساعة لنا وصلنا خلو منفس أملاح نو كبلنا خلو قلطيفنا انت هنقبر لنا كنسح دلنا سور سديدوس دحراي كيج انقكم تبل تقص ذكروا اب اوراوا سور سديدو ነገራት ሱር እንዳሰደደ ተኸይዱ ነትመሰረቱን ይነቕንቆይ ሓደሎ ናይ ጃፓን ተኽሊ ሓደ መዓልቲ ፅቡቅ ገይረ ብቪድዮ ቀሊሓ ከሪአኩም እየ ሲምፕል ተኽሊ እዩ ድመስል ግና ኸ ኣብቲ ውሽጡ ሱር እንተደኣ ሰዲዱ ዳሕራይ ብጣዕሚ ተሸግረካ ነቲ ገዛ ካብ ሱሩ ክነቃንቆ ክእል ወይ ድማ ከንቆዕ ይኽእል እዩ ከንቆዕ ይኽእል እዩ እቲ ነገር እንተደኣ ሃልዩ ድማ በፍፁም ሰባት በፍፁም ሰባት ነቲ ገዛ ኣይገዝእዎን እዮም ምክንያቱ እቲ ነገር እቲ ስለ ዘሎ እቲ ገዛ መሰረቱ ኣብቲ ውሽጡ ዝናቅዓ ነገር ኣሎ ማለት እዩ ስለዝኾነ እሱ እንተደኣ ተራእዩ ቀልጢፎም እዮም ስፕሬይ ገይሮም ድዮም ስፔሻሊስት ኣለው ካብቲ ሱሩ ካብ ውሽጡ ቦንቂሶም ደውሱ ዋላ ጎረባብትካ ንሱ እንተደኣ ኣብቲ ካንሸሎካ ሪኦሞ ቀልጢፎም እዮም ዝነግሩካ ቀልጢፎም እዮም ኮምፕሌን ዝገብሩ ድክሱካ ምክንያቱ ውሽጢ ናብ ገዝኦም ኮላይ ስለዝመፅእ ሱር እንተደኣ ሰዲዱ ሓጢኣትካ ከምኡ ነቲ ክርስትናካ የነቃንቆ እዩ ቃል እግዚኣብሔር ከምዚ ይብል ሮሜ ምዕራፍ 6:16 ከምዚ ይብል ንምእዛዙ ባሮት ክትኮኑ ርእስኹም ንእትህብዎ ዘይትንስሓሉ ትኾንካ ማለት እዩ ንሓጢኣት እንተኮይኑ ድሞት ንምእዛዝ እንተኮይኑ ድማ ንፅድቂ ነቲ እትእዘዝዎ ባሮቱ ከም ዝኾንኩም ዶ ኣይትፈልጡን ኢኹም ስለዚ ኣብ ናይ ባርነት ደረጃ በፂሕካ ኣለካ ማለት እዩ ታሳልሰይቲ ደረጃ እቲ ካልእ ምሳሌ 5:22 ድማ እንታይ ይብለና እቲ ረሲ ብኣበሳኡ ይሕንኮል በግማል ሓጢኣቱ ከዓ ይእሰር ማእሰርቲ በቃ ነዚ ማእሰርቲ ብትኽትኽ ከብሎ ዝኽእል ቀዳመይቲ ነስሓ እያ ካብ ልብካ ከይተነስሕካ ኣናግፉን ኢልካ ተመፂኻ ኣይትናገፍን ኢኻ መጀመርያ ካብ ልብካ ትንስሓ ክትክእል ኣለካ ሓቀኛ ነስሓ ካብ ውሽጥካ ዝኾነ ማለት እዩ ሓቀኛ ዝኾነ ነስሓ ካልኣይ ጴጥሮስ 2:19 እንታይ ይብለና እተሰዕረ ሰብ ነቲ ዝሰዓሮ ባርያኡ ይኾኖ እዩ ሓጢኣት ተሰዒርካ ባርያ ናቱ ኢኻ ትኸውን ንሳቶም ንርእሶም ባሮት ጥፍኣት ክነሶም ሓራት ወፂኹም እናበሉ ይተስፉ ኣለውለን ስለዚ ኣሕዋተይ እቲ ፀጋ ኣምላኽ ካብዚ ሓይሊ ሓጢኣት ካብዚ ብልሒ ሓጢኣት ካብዚ ባርነት ሓጢኣት ከላቀቀና ይኽእል እዩ ክርስቶስ ኣብ መስቀል ዝሞተ ካብዚ ማእሰርቲ ናይ ሓጢኣት እንኮላይ ከናግፈና ሱዞ ማለት ምንጋፍ ምድሓን ማለት እንኮላይ ስለዚ ምስ ሓጢኣትና ክንነብር ንሓጢኣት ሰብዕዱ ኣይኮና ሰብዕዱ ይኮና ባሮት ሓጢኣት ክንከውን ኣብ ወልፍን ማእሰርትን ናይቲ ሓጢኣት ንሕና ጥራይ ንፈልጦ ኣምላኽ ከዓ ንፈልጦ ቀፃሊ ነቲ ነገር እቲ እምቢ እንዳበለና ውሽጥና ኖ እንዳበለና ንገብሮ ግና ኣብ ማእሰርቲ በፂሕና ኣለና እሞ ካብዚ ምንጋፉን የድልየና ኣድሚት ንግበር ንኣምላኽ ወይታ ንበሎ በቃ ካብዚ ነገር እዚ እንዳበልና ወይ ንበል ክሳዕ ደም ተቃለሱ ወይ ዝብለና በዚ ነገር እዚ ኣብ ደገልግሉ ሰባት ድማ ርእስና ወፊና ድማ ንገልገል እቲ ፀጋ ድማ ከናግፈና እዩ ምክንያቱ ክርስቶስ ኢየሱስ ምድሓን ስጋና ክህልወና እንኮላ እዩ መፅኡ ሓጢኣት እንዳጨነቐና ሓጢኣት እንዳሰነፈና ሓጢኣት ባርኡ እንዳገበረና ፀላኢ ሓጢኣት ኣብ ውሽጥና እንተ ኣልዩ ድማ እሱ ከም ድላይ ዝዝውረና ሞት ስለ ደምፅእ ድማ ከም ድላይ ድቀትለና ኤኒታይም ክቀትለና ክእል ሓጢኣት ድማ እንኮላይ ከም ትሰነ ዝበለቶ ኣብ ፋይናንስካ ይኣቱ ደቅካ ኣቱ ገለ ኣቱ ኣብ ብዙሕ ኣብዘይ ኣትዎ ነገር የሉ መሳቁትታት እዩ ማዓፅታት እዩ ትኸፍት ነጋነንቲ ዌልካም እዩ ዝብሎ ከም ማግኔት እዩ ዝስሕቦ ከም ማግኔት በቃ ይስሕቦ ንኩሉ ኣጋንንታዊ ዝኾነ ነገራት ዳዊት ሓጢኣት ምስ ገበረ ኣብቲ ቤቱ ሰይፊ ኩሉ ሳዕ በቃ ደቁ ንሕድሕዶም ክቀታተሉ ጀሚሩ ተሓደን በታ ሓደ ከመንዝር ጀሚሩ ውርደት መሲኡ ሓጢኣት ከምኡ እዩ ዝገብር ብደቁ ተላዒልዎ ደቁ ራይዎ እሱ ኣመንዚሩ ኣፍ ደገ ከፊቱ ኣቲንክ ካብቶም 7 ወዳት ደቁ እቶም 3 ኣመንዝራታት ኮይኖም እቲ ሓደ ነቲ ሓንቲ ሓፍቱ ተጋሲስዋ እቲ ሓደ ሰይትቡኡ ደልዩ እቲ መን ሽሙ ኣዶናይ እዚ ኣዶናይ ኣምኖን ንሓፍቱ ኣዶናይ ከዓ ንሰይትቡኡ ኣምኖን ንሓፍቱ እቲ ከዓ ንሰይትቡኡ ሃበኒ ኢልዎ ንሰሎሞን እቲ መን ኣቢሰሎም ድማ ነንስቡኡ ኣብ ተራሶ ኩሉ ሰብ እንዳራእዮ ብቀትሪ
رأيو أفدق معرخ ندي يخفت أبدك خام كله أفدق دخفت أبزر خام كله أفدق دخفت كنا ساخلنا سوي لكم تقانكم وقويت أبوتاتنا أنت خم تجورين تفلتن عديتاتنا أنت أفدق خفيتهم أم أنت تتلاقيهم أم أنت آتيهم ها أين فلتن أبيت نقول نخيله سلزي ننسح لنا ندابلنا ينا ننسح درسنا سلازي حواتي اتي ننسحو نسحا نرسنا تراي زي كونس نتوم فانتا دلنا يا فاميلي نتوم دقنا نعوم كلا اندار انا كنسحا كلا اللونا اذا نغرزي ابانا تراي زي كونس دقناو اف دق خي كفت نغانتي السرارحه ها قلطفنا خنعصون كل اللونا ابزح بيتسب تداريخم كونكم ها تمساسال النغرات تريخا تمساسال النغرات أبا حقه بنداب بقلة أفتون أباها الله أبدك خاب الله بقى تمساسال له هنا نجار بتفرع لي نجار دقلس أباين أبا خاتكم من جنا إذا نجار كهون بفتش فعاد جزء أيقونا مخنيات كريستوس يسوع أمسك القراني بموتهم بتنساون أدحيننا إيو مدحنا كنفسهم اللنا كنصليو تقبعنا ندات صلنا كنصح تقبعنا ندات نسعنا كنزوز تقبعنا ندات عززنا كنامنو تقبعنا بقى تكون قبرو تقبعنا اندا قبرنا اوريدي مصحف قدوس تصحفنا لو قالوا انت خنقبر كم زلنا نزينا خان مهار زلنا بكله تناقفنا بكله دحينا ملات خوينا خنبرينا اغزابير فقاد مبري منفسنا تراي دحينو نفسنا سغانا بزح سقاينا بچنقتن اب حطياتن اب قلطمطم كتاتنا اغزابير فقاد بفصم ايكونن فاينانسنا صبق دحينو نفسنا قنا تشنا كتكون اغزابير فقاد ايكونن سغانا قال خوينو قلملي بحمام تحد فرق دبهال يلن وانجيلنا ملو وانجيل ايو تملو دغنا وانجيل دما كريستوس يسوس سزو غيرو دما ادحيننا ايو يدحننا دما الله كدحننا كلاي ايو كبرن اغزابير هو مدحاني ونا اغزابير علامه يسوس تحد خفت شمكو مدحاني مالتكو ايو يسوس مالتكو ابتي اوريجينال ابرا هيبرو لانجويج كو تشمكو ياسو مالتكو يشوع مالت شمي مدحاني مالت تشمو قال شمو كوي كون انت واهيبو قال بزح اسمات كون يرميم اب اسرائيل بزح اسمات يمدلو غناخم يسوس اتناي بحق مدحاني نسوس لزغونه تاشمتيا يشوع ويدما ياسو ويدما يسوس نبلن حنا دما جيسس يبال كبر እግዚአብሔር نمنتاي نقول لنا كاب حاتيات كدحنا ترغم دما خم يلو مش جبريل ملا بقى كاب حاتيات زدحن حزبي كاب حاتيات زدحن نهزب منتاي كاب حاتيات زدحن زقول حج مدحانه دلينا ينا نقول لنا وصيت حاتيات ስለዝኾነ كاب كله حاتياتن وصيتو يدحننا سوزو ማለት እምበኣር መንፈሳዊ ነፍሳዊ ስጋዊ ምድሓን የምጽእ እትስተረፈ ድማ ኣብ ካልእ ግዜ ክንርኢና ግን ኣኸ እቲ ጸጋ እግዚኣብሔር ሕጂውን ኣሎ ሕጂውን በዚ ነገር ዝትሽገሩ ሰባት ኣብ ማእኸልና እንተ ኣሊኹም ኮንኩም ኣምላኽ ሕጂውን መድሓኒ እዩ ኣድሒኑኩም እዩ ዳግም ተወሊድኩም ሕጂውን ከድሕነና ይኽእል እዩ ብሕጂውን ከድሕነና እዩ ክብርን እግዚኣብሔር ይኹን ሰይጣን እዚ ምድሓን ክሰማዕ ኣይደልን እዩ ኢየሱስ ክርስቶስ ጎይታ እዩ ከምኡ ኢልና ኣብ ማእሰርትናን ኣብ ሓጢኣትና ክንነብር እዩ ዝደሊ ኣምላኽና መድሓኒ እዩ ኣብ ቀዳማይ ዮሃንስ ከምዚ ይብለና መድሓኒ ዓለም كم تلمدو مداني عالم إنا نبلا دا مداني عالم إنا نبلا مدحاني عالم دبل نا يسوس كريستوس شمي نعلم من كل كدحناي نعين عفاتكم من كدحننا أمس كرقلانيو ميتو تنسيو أملاك نسو أملاك نتو من زعكي راي بنبرتو كم سم كوينو ترخيبو تغريفو تقدكيدو تسكيو دمي تجنيقو زباني نغرفت هاب كلنا جحمين نسعيتي جحمو دما نسعيتي تشنكيرو زنجي دما عبرسو نقدقطو إشوخ أخلي إشوخ تنيقو معبرسو جيرو ذاتي تشوخ بتعمل بلعي ما عرف ندز إيدا يدخون أو وشتي لك عبز مس قبرس بتزنجي جيرون كان تشوخ يهرمو أفتوشت حمو أفتوشت حنقول أو إيدا تسقاي رأيو نمنتاي أنا نسخاتكم من ملو وانجيل ما انت خلونا ملو مدحان ملو سزو ما انت خلونا كبرنا جزي أبهير يهون حجول أملاخنا مدحانيو هاليلويا يسوس كريستوس ويتاي بس نجار زيت شجروا سوات هاليهم كلنا إرنا حافكنا بلينا كبرنا جزي أبهير أنا مدحان جزي أبهير يليني نبل سوات حجون جزي أبهير كابزن كدحنا إلى اللي بفاينانس بنابراديو كاب حاتي أديو كاب إنك أديو كاب تسفا مغراز ديو كاب داي مكان عندي مسلات ديو كوتا كاب تفلالي نجرا كريستوس حجون مدحانيو بزح نجار كندحنا زقب عنا نجارات قالو إذا حفنا بالكبرين እግዚአብሔር ሆነ ወእግዚአብሔር ካፍታን ንሽተ ደቃን ብላ ነገሩን አምላክ ከድሕነና ፈቃዱ
እዩ ናይ እግዚአብሔር ምድሓን ሙሉእ እዩ ጎደሎ ምድሓን የብሉን ኢየሱስ ክርስቶስ ጎይታ እዩ ጎደሎ ወንጌል ይተነግረና ጎደሎ ምርዳእ እዩ ዘለና ጎደሎ ፍልጠት እዩ ዘለና ጎደሎ እምነት ዳይ በርደለና ጎደሎ ምድሓን ኣይተፈጸመን ኢየሱስ ክርስቶስ መሰለይ ነገረይን ወዳኻ ጻድቕ ፈራዲ ኾንካ ኣብ ዝፋንካ ተቐመጥካ ወዳእካ ይድብሎ ተወዲ ናተይናታትኩም ነገር መን እዩ ክርስቶስ ኢየሱስ ልክ ምስ ወዶ ዝኽፈል ኩሉ ምስ ከፈሎ ድማ ፈጸመ ኢሉ ፈጺምዎ ይኸይዱ ክብርን እግዚአብሔር ንሕና ሕጂ ንፍጽሞ ነገር ኣይኮነን እንታይ ዳይ ነቲ ዝተፈጸመ ነገር ግን ኣብ ህይወትና ሚእቲ ካብ ሚእቲ ክኸውን ግና ክንገብሮ ዝግባአና ነገራት ኢና ንገብር ዘለና ኢየሱስ ክርስቶስ ጎይታይ ክንስሕ ዝግባአና ነገራት ተልዕጁን ንነስሕ ነቀላጥፎ ምድሓና ክብርን እግዚአብሔር ናይ ዘላለም ህይወትና ነቀላጥፎ ይኮንኩን ዝብል ኣለኹም ብዛዕባ ዳግም ሙላድ ብዛዕባ ናይ ዘላለም ህይወት ኣይኮንኩን ትዛረብ ኣለኹ ክብርን እግዚአብሔር ይኹን ሃሌሉያ ኩላና ንጸልይ